ምሕረት ጓለይ ከዓስ ስራሕ ሂባትኒ እኒሀት። እዞም ደቀይ ሳክራቢተይ ትረስዑኒ፣ 1000 እንተብፂሕኽናኒ 20,000 ክበክን እየ፣ ክሽልመክን እየ ኢላትኒ ስለ ዘላ፣ ዋ፣ ሳክራቢተይ ትረስዑኒ ኢኹም፣ ሳክራቢት ግበሩላ ናብ ምሕረት ጓለይ ኣብቲ እግሪ። ዋ፣ ክንገብረልኩም ኢና እቲ ምልክት፣ ምልክት ክንገብረልኩም ኢና እሞ ሳክራቢተይ ትረስዑኒ። ኣሻይ እውን መሓግዝኒ፣ ሓግዝማ ሳክራቢት ግበሩላ በልዮ። ግበሩላ በልዮም በቃ። ግበሩላ። እወ። እወ። ሳክራቢት እወ። ገንዘብ ደኣ፣ ገንዘብ ሰሓቕ ደልዩ ደኣ። ሳክራቢት ግበሩላ። ተኽሊለ ናይ ሕማመይ ትማሊ ኣታይ ዝኹሉ ኣውያት። እዋእ፣ ኣውኢኹም። መን ኣውዩ? ዋ፣ ንስኹም ኣውኢኹም። ሄደ ለቕማጽ ኣብዚ ጎረቤት እዩ። ኣነ ኣብዚ ሰሚዐ እንደ። ሃለውለው ኣይትበል፣ ጋሻ ኣይከፋን እዩ። ደሓን ከምኡ እዩ ዝገብሮ። ቀጥፍኑ እንዶ ግዳ፣ ታብዩ ከለኹ። ኮፍ ኢሉ እንዶ፣ ረፋዕ ኢሉ እንዶ ክትርእዮ ዘለኹ፣ ኣዳናጊሩና እንዶ። ዋ። ዕንቕ በል። ባ፣ ዚንጎ እንዳቦይ ባሻይ እኮ ይተነቓነቕ። እንቲ? በታ ኣውያት? ኣንታ ቆልዓ ጥዑይ ዲኻ? ባ፣ ቤት ክዲና ቀጥፍኑ እንዶ። ክጽንሕ እንደ ታብዩ ከይደ ኣለኹ። ጽንሒ፣ ረፋዕ ኢሉ ከሎ ዲና ክንበኪ? ጽንሒ። ኣኺላ ዶ ሓቀይ? ልክዕ ድያ ደላ ሚዛና? ኣብ ቤት ተኽለ። እወ፣ ደሓን። You nervous? A little bit. I think he's Habesha. ሰላም በለው። ሄይ። እሺ። አንተ ነህ ወይስ አንተ ነህ? እሱ ነው፣ እሱ ነው፣ እኔ። አንተ ነህ? አዎ። እሺ። ቁልፉን አምጣ። ግባ። እሺ። መጀመሪያ አማት፣ አማት። አትቸኩል ሞተር ለማስነሳት። አማት። እሺ። አማትብ። ምን? እሱ የማታ ምን? ምን? አማትብ፣ በስመ አብ በል። በስመ አብ። ዘለህ ልታስጨርሰን ነው እንዴ? እሺ። እሺ፣ እሺ። ከዛ ቀበቶ ሰር። እሺ፣ እሺ። አትንቀጭቀጭ ደግሞ። ምንድን ነው ይቅርታ፣ ይቅርታ። እሺ። አትንቀጭቀጭ። ከዛ ቆየ። ምን? አትርገጥ፣ ውሃ ጠጣ መጀመሪያ። ውሃ ጠጣ። እሰይ። ማነው ስምህ? እኔ? እኔ ስሜ ኖህ። ኖህ። አዎ። እሺ፣ ስንት ዓመት ነው? እኔ? 16። እኔ እኔ አትበል። እሺ። ያንተን ነው የምጠይቅህ። 16። ነድተህ ታውቃለህ? ምን? አህያ ነድተህ ታውቃለህ? አይ። አታውቅም። መኪናስ ነድተህ ታውቃለህ? አዎ። ታውቃለህ? አዎ። እሺ። እሺ። ታውቃለህ። ያው ቀስ ብለህ እሺ። ማርሽ አስገባ። ፍሬን ያዝ መጀመሪያ። ምን? ፍሬን ያዝ። ምን? ፍሬን፣ ብሬክ። እሺ፣ እሺ፣ ብሬክ። ድብን አድርገህ ያዝ። አዎ። አዎ፣ ከዛ አሁን እጅ ፍሬን ልቀቅ። ሳልነግርህ አትቅደም፣ አትቅደም። እኔ ስነግርህ ነው የምታደርገው። እሺ። ማርሽ አስገባ። ፍሬን ቀስ ብለህ ልቀቅ። ቀስ እያልክ፣ ቀስ፣ ልቅቅ አይደለም፣ ቀስ። እሺ። እሱ እያለ ትንፋሽ ነው የምትሰጠው፣ ቀስ። ክንደይ ቆልዑ ዝወለድኩ ይመስል? ዋ፣ ክልተ ገለ። ዋ፣ ሸውዓተ ኣለውኒ። ሸውዓተ? እሞ 12 ኣብፅሕዮም። ዎ፣ ከቢድ እዩ ኣውሮጳ። ናይ ነኩ። ኣውሮጳ ከቢድ እዩ። ክንደይ ሕጂ ኣኺልኪ ዲኺ ዋላስ ክትውስኽሎም ኺ? ናይ፣ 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 ነኩ የኺል እየ ሕጂ በቃ። ብሰላም ይዕብዩ ኢለይ፣ ከም ናተይስ ንኻልኦት ይሕዋተይ ይፍጠረለን። ብሰላም ይዕብዩ ኢለይ፣ እዋ። ግደፍ እባ፣ እዋ። እሞ ሕጂ ደኣ ንእሽተይ ዲኺ ትመስሊ? ሕጂ ደኣ በቃ፣ በቃ ነብስኻ እንዳኣለኻ በቃ እንጆይ እንዳገበርካ ኢኻ ትኸይድ እምበር። የኔ ቆንጆ፣ የኔ ፍቅር ከኣ ክብሉኒ ኣለዎም። ኡይ ኢሎም። ሸውዓተ ብኣርባዕተ ቀዲምክኒ ኣለኺ። እወ፣ ከም ኣርባዕተ እኮ ካብ ኤርትራ ኣምፂኤ። ሰለስተ እየ ብዛ ዓዲ ወሲኸ። ዋ፣ ንስኺ ደኣ ኣነ ብንእሽተኺ እንዲኺ ወሊድኪ። ያ። ኣነስ ብኻብ ኤርትራ ጓለይ ተመርዕየ መፅየ። ማራ እዩ ዘጣዕሰኒ ሕጂ። እወ፣ ብንእሽተኻ ዝወለድካዮ እንዳሓደረ ሕጉሰካ ዝበሃል ኣሎ። ኣብዚ ደኣ ክንደይ ምወለድካን፣ ኣብዚ ክንደይ ትወልድን። ኣነ ሰብ ኤርትራ ተመርዕየ ተዝኸውንሲ፣ ሕጅስ፣ ወዲ ዓሰርተ ክንደይ ዓመት ምሃለወኒ ነይሩ እዩ ማለት እዩ። ጓል 15 ዓመት ምተመርዓኹ ነይረ። 31 ሕጂ እገብር ኣለኹ። ክንደይ ማለት እዩ? እወ፣ 16 ኣለኹ ማለት እዩ። እስኪ ክንደይ ተዓብየ? 16 ዓመት ምገበረለይ ነይሩ ማለት እዩ። ጓል 15 ወሊደ ዝኸውን። ብ3 ዓመት ተዓቢኒ ኣለኹ ማለት እኮ እዩ። ኣይገርመክን? ብ3 ዓመት ተዓቢኒ ኣለኹ። ኣይገርመክን? ጓል ክንደይ ድኺ? ጓል 28 ድኺ? 28 እኮ ዕድመይ። ዋይ! ኣብ ቅድሚ ኣምላኽ በሊ። እወ። ጓል ክንደይ ድኺ ተመርዒኺ? ጓል 15 ዓመት። ዋይ! 28 እየ ገይረ ዘለኹ። ብ3 ዓመት ትልጥጥኒ ኢኺ። ዋይ! ኣሪገ የበልኒ፣ ኣንዳ ኣሪገ። ቋቑሖ ክትብል ከላ ተዕገርግር እያ፣ ምሽ? ተዕገርግር እያ።